ዘለኹ ብመዝሙር ብኩሉ ነገር። ሃሌሉያ፣ ደስ ኢሉኒ ዘሎ፣ ሃሌሉያ። ነቲ ጥቓኹም ዘሎ ደስ ኢሉካ ዶ ከምዚ ከማይ እስከ በልዎ፣ ሃሌሉያ። ተሓጒስካ ኣለኻ ዶ በልዎ፣ ሃሌሉያ። መንፈስ ቅዱስ እኳ እዩ ምሳኻ ዘሎ በልዎ፣ ሃሌሉያ። ኣብዚ ጉባኤ እኮ መንፈስ እኳ እዩ ዘሎ በልዎ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ክብሪ ንኣምላኽ። ናብቲ ቃል ክኣትየ ሎማዓንቲ፣ ኣርእስቲ ቃለይ ሒዘ መፅእ ዘለኹ ናይ ምስግጋር ሰለስተ ቁልፍታት ዝብል እዩ። ናይ ምስግጋር ሰለስተ መፍትሓት ዝብል እዩ። ሃሌሉያ። ንምስግጋር 2026 ክንሰጋገር እንድሕር ኮይና ነዚአን ሒዝናየን ክንሰጋገር ኣለና። ሃሌሉያ። ስለዚ ኣብዚ ሰለስቲአን ቁልፍታት፣ ሃሌሉያ፣ ሃሌሉያ፣ ክብሪ ንኣምላኽ። ኩሉ ግዜ ቁልፊ የድልዩ። ሃሌሉያ። ቁልፊ የድልዩ። ቁልፊ ማለት እቲ ሜይን፣ እቲ ፖይንት፣ ሃሌሉያ፣ እቲ ቀንዲ። ሃሌሉያ። ብፍላይ ድማ ኣብ እግዚኣብሔር እንድሕር ኣብ ቤት ኣምላኽ ኣለኻ፣ እቲ ቁልፊ ክትፈልጦ ኣለካ። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ሃሌሉያ። ሓንቲ ቃል ከንብብ እየ እሞ ሽዑ በቲ ቃል ገይረ ክዛረብ እየ። ሃሌሉያ። ሃሌሉያ። ኣብዚ ቃል እዚ እንታይ ይብለና? ኣብ ዕብራውያን 11:11 ከምዚ ይብል። ሃሌሉያ። ሳራ እኳ ግዜኣ ምስ ሓለፈ ነቲ ተስፋ ዝሃባ እሙን ጌራ ስለ ዝረኣየቶ ዘርኢ ንምትካል ብእምነት ሓይሊ ረኸበት ይብል። እግዚኣብሔር ዝተመስገነ ይኹን። እታ ቀዳመይቲ ቁልፊ እምነት እያ። ስለዚ እምነት የብልናን ድዩ? ብዛዕባ እምነት 10 ግዜ ትምህሩና ዘለኹም እምነት፣ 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 እንታይ እምነት? ንኣምን እኳ ኢና፣ ክርስትያናት እኳ ኢና። እወ ክርስትያን ኢኻ፣ ትኣምን ኢኻ። ሃሌሉያ። እግዚኣብሔር ዝተመስገነ ይኹን። ኣብ እምነት ቁልፊ እዩ። እምነት ቁልፊ እያ። ምድሓና ብእምነት እዩ። ሃሌሉያ። ምድሓና ብእምነት እዩ። ሃሌሉያ። እቲ ተስፋ ተዋሂብና ዘሎ ንወርሶ ብእምነት እዩ። እቲ ጎይታ ተፈጸመ ኢልዎ ዘሎ፣ ሃሌሉያ፣ ትወርሶ ብእምነት እዩ። ስለዚ ብእምነት ኢና ንጓዓዝ ዘለና እምበር ብምርኣይ ኣይኮናን። ስለዚ ሃሌሉያ፣ ብእምነት ንጓዓዝ ኣለና። እግዚኣብሔር ከዓ ባህርያቱ እንታይ እዩ? ሶሪ፣ ባህርያቱ ዘይኮነ መገዱ። ኣብ ዘዳግም 4:34 መገዱ እንታይ ኢልዎ ኣሎ? ፍርዲ ኢልዎ ኣሎ። ፍርዲ ማለት ፍትሒ ማለት እዩ። ክልተ ነገር ኢኻ ትርኢ። እግዚኣብሔር ፈራዲ እዩ፣ ኣብ ዓመፅ ዘለዎ፣ ግን እግዚኣብሔር ናይ ፍትሒ ኣምላኽ እዩ ከዓ። ፍትሒ ይገብር እዩ። ነዊሕ ዓመታት ዝተሳቐየ ሰብ ወይ ነዊሕ ዓመታት ጾር ዝኸበዶ ሰብ፣ ነዊሕ ዓመታት ብጭንቀት ዝመላለስ፣ ነዊሕ ዓመታት ብኣጋንንቲ ተኣሰረ፣ ወይ ድማ ነዊሕ ዓመታት ፓራላይዝ ኮይኑ 38 ዓመት እቲ ደቂሱ ዝነበረ ሰብኣይ እንድሕር ሪኢኹሞ፣ ኮነ ኢሉ ጎይታ ናብኡ እዩ መፂኡ። ኮነ ኢሉ ናብኡ መፂኡ። ናብኡ ክመፅእ ከሎ እንታይ እዩ? ክትሓዊ ዶ ደሊኻ ኢልዎ። ተሲኡ ከይዱ ማለት እዩ። እግዚኣብሔር ዝተመስገነ። ስለዚ ኣምላኽ ናይ ፍትሒ ኣምላኽ እዩ። ኣምላኽ ከዓ ናይ ጽድቅን ናይ ቅንዕናን ኣምላኽ እዩ። እቲ መገዱ እዩ ዝዛረብ ዘሎ። ስለዚ ኣምላኽ ናይ እምነት ኣምላኽ እንድሕር ኮይኑ፣ ስለምንታይ እዩ ኣምላኽ ጽድቂ ብእምነት ገይርዎ? ስለምንታይ እዩ ኣምላኽ ንዕኡ ክንፈልጦ ብእምነት ገይርዎ? ብዘይ እምነት ግን ወላ ሓደ ዘሐጉሶ ንኣምላኽ የለን ኢሉ ተጻሒፉ ዘሎ ዕብራውያን። ናይ ዕብራውያን ጸሓፍቲ እንተ ደኣ ርኢናዮም፣ ኩሎም ናይ እምነት ኣቦታት ብእምነት ስዒሮም፣ ብእምነት ወሪሶም እንዳበለ ይዛረበና። ሃሌሉያ። ስለዚ እምነት ሓደ ካብቲ ቁልፊ እዩ። ስለዚ 2026 ንሰጋገረሉ ሓደ፣ ኣብ 2025 ዝመጻናሉ ብእምነት ክንጓዓዝ ጸኒሕና፣ ብዙሕ ነገራት ሰጊርና፣ ኣብ 2026 ከዓ ሕጂ ጀሚርናዮ ዘለና፣ ሕጂ ብእምነት ኢና ክንሰግር። ሰጊርና ኢና ዘለና፣ ግን ነቲ ተስፋ ተዋሂብና ዘሎ ንወርሶ ብእምነት ኢና። ኦልሬዲ ኣይንኣምን እንዲና ዘለና። ትኣምን ኣለኻ። ግን ክልተ ነገራት ክዛረብ እየ። እምነት ይጠፍእ እዩ። እምነት ይስበር እዩ። እምነት ይጎድል እዩ። እምነት ሓፍ ይብል እዩ። ኤግዛምፕል ተደኣ ርኢና፣ ጎይታ እንታይ ኢሎም ደቂ መዛሙርቱ? ከምዚ ኢልዎም፣ ጴጥሮስ፣ ጴጥሮስ፣ ሰይጣን ከም ስርናይ ክሓያኸኩም ተመነየ። ኣነ ግና እምነትካ ከይተጥፍእ ምእንታኻ ለመንኩ ኢልዎ። ስለዚ ሰይጣን እንታይ ዝደሊ ማለት ኩሉ ግዜ እምነትካ ከጥፍእ እዩ ዝመጽእ ማለት። እንድሕር እምነትካ ወቂዕዎ ወላ ሓንቲ ክትሰርሕ ኣይትኽእልን ኢኻ። ፓራላይዝ ኢኻ ንስኻ። ስለዚ እዚኦም ኣቲስት ዝበሃሉ ኣብዚ ግዜ ዘይኣምኑ ዘለዉ ገለመታት መወዳእቶም ርእሶም እዮም ዘጥፍኡ። ተስፋ የብሎምን። ስለዚ እምነት፣ ሃሌሉያ፣ እምነትካ ከይተጥፍእ ምእንታኻ ለመንኩ ኢልዎ። ኣብ ካልእ ኸኣ ገሊኣቶም ናይ እምነት መርከብ ተሴራቶም ይብል። መርከብካ ክትስበር ትኽእል እያ፣ ናይ እምነት መርከብ። ስለዚ በዓል ጳውሎስ መርከብ ተሴራቶም በቲ ስብርባር ገይሮም ወፂኦም ብካልእ መርከብ ገይሮም ከዓ ተበጊሶም ማለት እዩ። ስለዚ እዚ ቃል ኣምላኻዊ ፅሑፍ እዩ። ስለዚ እምነት ንምንታይ እዩ ዘድልየና እንድሕር ኢልና፣ ሃሌሉያ፣ እምነት ይጎድል ይድይብ እዩ። ሃሌሉያ። እምነት ሓፍ ትብል ትውስኽ፣ ንእሽተይ እምነት ኣላ፣ ዓባይ እምነት ኣላ፣ ናይ ጥርጥር እምነት ከኣ ኣላ። ስለዚ እዚአን ብምሉአን ከምዚ ዝብል ብዛዕባ እምነት ብዙሕ ተጻሒፉ ኣሎ። ስለዚ ብዛዕባ እምነት እቲ ቀንዲ ብዛዕባ እምነት ንዓና ሕጂ 2026 ተሳጊርና ኣለና። ሕጂ ግን ነዚ ዘሎ ጉዕዘና እቲ መወዳእታ እግዚኣብሔር ዝሃበና ተስፋ ክንወርሶ ተዳይ ኮይና እምነት ከድልየና። ሃሌሉያ። ካብቲ ሓደ እምነት ን90 ዓመት ብእምነት ዝተጓዓዘት ኣደ ሳራ። ሃሌሉያ። ኣብዘን 90 ዓመት ግን እቲ ተስፋ ዝሃባ እግዚኣብሔር ኣጽኒዓ ሒዛ ማለት እዩ። ድሓር ግን እምነታ ደኺሙ፣ እምነታ ዘርጋሕጋሕ ኢሉ፣ እምነት ቤት ኣብርሃም ደኺሙ። በዚ ምኽንያት እዚ ኸዓ ሃሌሉያ እንታይ ኮይና ማለት እዩ? ዝኾነ ነገር ጌራ ማለት እዩ። ንድሕሪት ተመሊሳ። ድሓር ግን መሊሶም ከዓ እግዚኣብሔር ምሕረተኛ ስለ ዝኾነ ምሕረት ገይሩሎም ተመሊሶም። ኣብዚ ግን ሕጂ እንታይ ኢና ንርኢ? ኣብ እግዚኣብሔር ብኣካል መፂኡ፣ ሰብ ኮይኑ መፂኡ፣ ኣብቲ ናይ ኣብ ዘፍጥረት ትረኽቦ ኢኹም። ብኣካል ሰለስተ ሰባት ኮይኖም መፂኦም፣ ኣብ ኣብርሃም በሊዖም ሰትዮም። ሽዑ እንታይ ኢሉ? ሳራ ከምዚ ዋና ዓመታ ቆልዓ ክትሓቁፍ እያ። ካብታ ሰዓት እያ እታ ቃል ዝመፀታ ጀሚራ ሳራ ነታ ቃል ኣሚናታ። ነቲ ምሳኹም ዘሎ ነቲ ቃል እመኖ በልዎ። ነቲ ቃል ኣምላኽ እመኖ በልዎ። ነቲ ቃል ኣምላኽ እመኖ በልዎ። ሃሌሉያ። ንቃል ኣምላኽ እመኖ በልዎ። ክሳዕ መወዳእታ ንቃሉ እመን በልዎ። ድሕሪ እንታይ ይብለና ኣሎ እዚ ጽሑፍ እዚ? ሳራ ነቲ ቃል ስለ ዝኣመነቶ እንታይ ኮይና? ዘርኢ ንምትካል ብእምነት ሓይሊ ረኸበት። ኣብቲ መጀመርያ እምነታ ደኺሙ ተሓሊሉ፣ ደሓር ግን እቲ ቃል ምስ መጸ፣ ነቲ ቃል ምስ ኣመነቶ፣ ኣሚናቶ ነቲ ቃል። ሃሌሉያ። ኣሚናቶ ሽዑ እንታይ ኮይና ማለት እዩ? ሃሌሉያ። ኣብ ህይወት ሓይሊ ረኺባ። ነዚ ሓደ ዓመት ሙሉእ ከማን ቀሊል ነገር ኣይኮነን። ውላድ ክትወልዲ ኢኺ ኢልዋ፣ ዋላ ኣብተ 6 ወርሕስ፣ ምናልባት ሰይጣን ነይሩ ድዩ ኣይነበረን ከይትብሉኒ። ድሕሪ ውድቀት ኣዳም ነይሩ እዩ ሰይጣን። መጺኡ ሰይጣን ክላእ፣ እዚ እኮ ሓሶት እዩ፣ ሳክት ኢኺ ትኣምኒ ዘለኺ። ውላድ ዝበሃል የለን። ከምኡ ኢልኩም ክትዓብዩ ክትቅበሩ ኢኹም ክብሎም ይኽእል ኣብ 6 ወርሒ ዝበጽሑ ማለት እዩ። መጻካ እዩ። ኣብቲ እምነት ዘሎ ፈተናታት ኣሎ። ስለዚ ኣብዚ ሰዓት እዚ ሳራ ነቲ ቃል ኣሚናቶ፣ ሃሌሉያ፣ ኣሚናቶ። ስለዚ ብእምነት እንታይ ኮይና? ሃሌሉያ፣ ሓይሊ ረኺባ ነዘን ዓመት ተጓዒዛተ። ሓይሊ ማለት ናይ መንፈስ ቅዱስ ሓይሊ እዩ። እግዚኣብሔር ዝበካ ይድግፈካ እዩ። ኣብቲ ድኻምና መንፈስ ይድግፍ ኢሉ ኣሎ። ክደክም ከለኻ መንፈስ ይድግፈካ እዩ። ስለዚ ነቲ ጥቓኹም ዘሎ ክደክም ከለኻ መንፈስ ይድግፈካ እዩ እስከ በሎ። ሃሌሉያ። ንሳራ ከዓ እቲ መንፈስ ደጊፍዋ በሎ። ሓይሊ ሂብዋ እቲ መንፈስ። ሃሌሉያ። ድሕሪኡ እንታይ ኮይኑ? ፍረ መፂኡ። ሃሌሉያ። ፍረ መፂኡ። ሃሌሉያ። ፍረ በቃ ፍረ 90 መበል 90 ዓመት ፍረ መፂኡ። ተወሊዱ፣ እዚ ይስሐቅ ማለት እዩ። ክብሪ ንኣምላኽ። ስለዚ እግዚኣብሔር ዝተመስገነ ይኹን። ሃሌሉያ፣ ሃሌሉያ፣ ሃሌሉያ። ሳራ እንተ ዘይትኣምን ነይራ ክነግረኩም ልክዕ፣ ምናልባሽ፣ ጎይታ ኣብ ምዕራፍ 11 ወንጌል ዮሃንስ ማርታ ምስ መጻስ፣ ብዙሕ ዘረባ ተዛሪባ፣ ሽዑ ሓንቲ ቃል ተዛሪባ። "እንተ ትኣምንስ ክብሪ ኣምላኽ ምርኣኺ ነይርኪ" በልዋ ኢልዋ። "እንተ ትኣምንስ ክብሪ ኣምላኽ ምርኣኺ ነይርኪ" ኢልዋ። ሳራ ስለ ዝኣመነት ክብሪ ኣምላኽ ሪኣ እቲ ወራሲ ተቐቢላቶ ማለት እዩ። ሃሌሉያ። እስኮ እንድሕር ኣሚንካ ክብሪ ኣምላኽ ክትርኢ ኢኻ በልዎ። ሃሌሉያ። እንድሕር ኣሚንካ ክብሪ ኣምላኽ ክትርኢ ኢኻ እስከ በልዎ። ሃሌሉያ። ሃሌሉያ። ብእምነት ክብሪ ኣምላኽ ክትርኢ ኢኻ በልዎ። ሃሌሉያ። ብእምነት ክትርኢ ኢኻ ክብሪ ኣምላኽ በልዎ። ሃሌሉያ። ሃሌሉያ። ቃል እግዚኣብሔር ከምዚ ይብል ኣብ ወንጌል ሉቃስ ምዕራፍ 1፣ "እቲ ካብ እግዚኣብሔር እተነግረ ቃል ክፍጸም እሞ እቲ ዝኣመነ ብሩኽ እዩ።" ሃሌሉያ። እስከ ከም በሎ፣ "እቲ ካብ እግዚኣብሔር እተዘርበ ቃል" በልዎ። ክፍጸም እሞ ስለ ዝኣመንካ ብሩኽ ኢኻ። ሃሌሉያ። ሃሌሉያ። እምነት ውሳኔ እዩ። እምነት ውሳኔ እዩ። እምነት ውሳኔ እዩ ክንብል እንከለና እንታይ ማለት እዩ? ኣብ መዓልታዊ ኢና ንውስን። እምነት ኣብ መዓልታዊ ኢና ንውስን። ስለዚ ሕጂ እውን ክትገብሮ ዝደለኻ ነገር፣ ንእግረ መገደይ መልእኽቲ እየ ዘመሓላልፍ፣ ሓሲብካዮ ዘለኻ ነገር ነገራት ትጠራጠረሉ ዘለኻ ነገር ብእምነት ግበሮ። ብእምነት ግበሮ፣ እንዳተጠራጠርካ ኣይትግበሮ። ስለዚ ብእምነት ክትሓግቦ ሓሲብካ ዘለኻ ነገር ብእምነት ግበሮ፣ ክኸውን እዩ። መልእኽቲ እየ ዘመሓላልፍ ዘለኹ። ኣይፈልጥን እንታይ ኣሎ ኣብ ውሽጥኹም፣ እንታይ ኣሎ ኣብ ውሽጥኹም። ፕሮግራም ዘውፃኻዮ፣ መደብ ዘውፃኻዮ፣ ሓሲብካዮ ዘለኻ ፕሮግራም ብእምነት ተጌርካዮ ክኸውን እዩ። ሃሌሉያ። ስለዚ ሳራ ከምዚ ጌራ። ስለዚ እምነት ምውሳን እዩ፣ ኣብ ጸጽባሕ ምውሳን እዩ፣ ምውሳን እዩ። ኣይትጠራጠር። ነገራት እንድሕር ሓሲብካዮ ኣለኻ፣ ጎይታ ምሳኻ ከም ዘሎ ኣሚንካ እቲ ጉዳይ ግበሮ። ሃሌሉያ። እንሆ ትጽልየሉ ትህሉ ትኾን ኣይፈልጥን፣ ትጽልይሉ ትህሉ ትኾኒ ግን ኣይፈልጥን፣ ኣነ ግን ብእምነት ግበሮ እብል ኣለኹ። ሃሌሉያ። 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 ኣብ እምነት ከዓ ንሕና ንገብሮም ነገራት ኣለዉ። እግዚኣብሔር ዝገብሮም ነገራት ኣለዉ፣ ንሕና ንገብሮም ነገራት ኣለዉ። ሃሌሉያ። ስለዚ ምእማን፣ ምእማን፣ ምእማን ሕጂ ዓመት ሙሉእ እዚ መፂኡ ዘሎ ክሳብ 2027 እመኑ፣ እመኑ ኣይኮንኩን ኣነ ዝብል ኣለኹ። ኣነ እንታይ ይብል ኣለኹ? ብእምነት እዚ 2026 ናብ 2027 ዘሎ ዓመት ብዓወት ክትጓዓዙ ወይ ድማ ብዓወት ክንጓዓዙ እንድሕር ኮይና፣ መጀመርታ መሰረታዊ ክንኣምን ኣለና። ንኣሚና፣ ብክርስቶስ ኣሚና እተድሕን እምነት ኣላ፣ ናይ ተስፋኻ ተውርሰካ እምነት ከኣ ኣላ። እስራኤላውያን ነታ ተስፋ ተውርሶም እምነት ስለ ዘይረኸብዋ ብምሉኦም ኣይወረስዋን። ንሕና ግን ሕጂ ኣብ ጉዕዞና ናይ ጉዕዞ እምነት ኢና ዘለና። ናይ ጉዕዞ እምነት ክንህሉ እንከለና ግን ነቲ ተስፋ ተዋሂቡና ዘሎ፣ ነቲ ጎይታ ነጊርና ዘሎ ብእምነት ኢና ንወርሶ። ብጸሎት ኣይኮነን። ዋ፣ እንታይ ይዛረብ ኣሎ? ምጽላይ ኣይድልን ድዩ? እታ ጸሎት እምነት ክትኣትዋ ኣለዋ። ብዙሕ ጸሊኻ፣ ጼምካ፣ ኩሉ ነገር ጌርካ፣ ሽዑ ጎይታ ተጸቢኻዮ፣ ባዶ ምስ ኮንካ፣ እዋይ፣ ምስ ኣምላኽ ምባኣስ ኣሎ። ባእ፣ ድሕሪ ሕጂ ኣነ ንኣምላኽ ኣይስዕብን እየ። ድሕሪ ሕጂ ሓዲገዮ ኣለኹ፣ ቃል ኣምላኽ ሓዲገዮ ኣለኹ፣ ጸሎት ሓዲገዮ ኣለኹ ዝበሉ ሰባት ኣለዉ። ግን ኣየድልን እዩ። ሃሌሉያ። ስለዚ ምስ እግዚኣብሔር ምግድዳር ኣየድልየናን። እንታይ ደኣ፣ እዚ ዓመት እዚ ሕጂ ናይ ምስግጋር ዓመት በጺሕና፣ ነቲ ዝደለናዮ ተስፋ ክንወርሶ ተደኣ ኮይና፣ እንታይ ክንከውን ኣለና? ክንኣምን ኣለና። ናህና ግደ ኣሎ። ናህና ግደ ኸዓ ምውሳን እዩ። እቲ ክንገብሮ ዘለና ነገር ክንገብሮ ኣለና። ንኣብነት ኤግዛምፕል ክነግረኩም፣ ጎይታ የሱስ ክርስቶስ ኣብቲ ናይ ኣልዓዛር ሞት መጺኡ። ኣብቲ ናይ ኣልዓዛር ሞት መጺኡ ብዙሕ ግዜ ምስ ማርታ ብዛዕባ እምነት እዮም ክዘራረቡ፣ ይካትዑ ነይሮም። ጎይታን ማርታን ኢልዋ፣ "እንተዘይኣሚንኪ ክብሪ ኣምላኽ ኣይትርእይን ኢኺ፣ እንተዘይኣሚንኪ ባዶ ክትከዲ ኢኺ፣ እንተዘይኣሚንኪ ኣይትዕወትን ኢኺ" ይብላ ነይሩ ጎይታ። ድሕሪኡ ግን ኣብቲ ታሹ ምስ መጸ፣ ኣብቲ መቓብር ምስ መጸ፣ ጎይታ መጺኡ፣ "ኣበይ ኣንቢርኩም ኣለኹም?" ኢሉ፣ "ኣብቲ ኣንቢርናዮ ኣለና።" "ሕራይ" ኢሉ መጺኡ ኢሉ፣ "ተስእ ኣልዓዛር" ኣይበለን። እንታይ ደኣ? "ነቲ እምኒ ኣልዕልዎ።" ነቲ እምኒ ኣልዕሎ። ሽዑ ነቲ እምኒ ኣልዒሎም። ስለዚ ንስኻ ኸዓ ምስ ኣመንካ ንእምነትካ ዕንቅፋት ዝኸውን ክተልዕሎ ኣለካ። ሓደ ንስኻ ክትገብሮ ዘለካ ነገር ከኣ ኣሎ። ንሕና ክንገብሮ ዘለና ነገራት ኣሎ። እቲ ጎይታ ዝገብሮ ነገር ከኣ ኣሎ። ስለዚ ሓደ ሓደ ግዜ እምነት ዕሽነት እያ። እምነት ዕሽነት እያ። ግን እምነት ዕሽነት እንደኾን ከምዚ ዓሻ ዓይንኻ ተዓሚትካ ወይ ድማ ከምዚ ኢልካ ምኻድ ኣይኮነን እምነት። እንዳስተውዓልካ ምስትውዓል ኣለዎ። ስለዚ እንታይ ኣሎ? ንስኻ ኸዓ ክትገብሮ ዝግብኣካ ነገር ኣሎ። ስለዚ ከም ዝበልስኮ ምስ ኣመንካ በልዎ ንጥቓኹም ዘሎ። ምስ ኣመንካ በልዎ። ትገብሮ ዝግብኣካ ነገር ንሱ ኣሎ። ናብ ያዕቆብ ከይሰደኩም እምነት ብዘይ ግብሪ ምውት እያ ኣሎ። እሳ ግን ኣይኮንኩን እታ ስብከተይ። ስለዚ በኢየሱስ ክርስቶስ ስም እዚ እምነት እዚ እንታይ ንሕና ክንገብሮም ዝግብኣና ነገራት ኣሎ። እታ ዝሓዝኩዋ ቃል ኣብ ካልኣይ ቆሮንጦስ ምዕራፍ 10፣ ሕጂ እውን ኣብዚ ጥቕሲ ምፅእ ኣለኹ። ካልኣይ ቆሮንጦስ ምዕራፍ 10፣ ካብ ምዕራፍ 10፣ ክብሪ ንኣምላኽ፣ ካብ 14፣ 13፣ 14 ከምዚ ይብል፣ "እቲ ንጎይታና የሱስ ክርስቶስ ካብ ምዉታት ዘተስኦ ንዓና ንሱ ከም ዘተስኣና ንኣሚንና። በቲ ሓደ ወገን ግን ናይ እምነት መንፈስ ኣብ ውሽጥና ኣሎ። ስለዚ እንታይ ኢሉ? ኣሚንና ንዛረብ፣ ኣነ ኸዓ ኣሚነ ተዛረብኩ። ስለዚ እግዚኣብሔር ዝተመስገነ ይኹን። ነቲ ጥቓኹም ዘሎ እምነትካ ምዝራብ ኣለዎ በልዎ። ምስ ኣመንካ ተዛረብ በልዎ። ቃል ኣውፅእ በልዎ። እግዚኣብሔር ይመስገን። ስለዚ ንሕና ቃል ሒዝና ምስ ጸለና ነቲ ጉዳይና እንታይ ክንገብር ኣለና? ንሕና እውን ክንገብሮ ዘለና ነገራት ክንውስን ኣለና። ንስኻ ክትገብሮ ዘለካ ነገራት ኣሎ። ስለዚ እግዚኣብሔር ዝተመስገነ ይኹን። ሓደ ሰብ፣ ቆሮንጦስ ሃሌሉያ። ካልኣይ ቆሮንጦስ ምዕራፍ 4 ጥቕሲ 13ን 14 ሓደ ሰብ የንብበለይ። ሓደ ሰብ ከዓ ካልእ ሰብ እንድሕር ኣሎ፣ ማርቆስ 11፣ ማርቆስ 11፣ 22፣ 23 ሓደ ሰብ ከዓ ክንብበለይ። ሕራይ፣ ቅድም ቆሮንጦስ ምዕራፍ 10፣ ካልኣይ ቆሮንጦስ ምዕራፍ 10፣ 13ን 14። ምዕራፍ 4 ወላ 10? ምዕራፍ፣ ሶሪ፣ ምዕራፍ 4፣ 13ን 14 ኩሉ። ሃሌሉያ። ግናኸ እቲ ንጎይታና የሱስ ዘተንስኦ ንኣና እውን ምስ የሱስ ከም ዘተንስኣና እሞ ምሳኻትኩም ኣብ ቅድሚኡ ከም ዝቖምና እናፈለጥና፣ ከምቲ ኣሚነ ስለዚ ተዛረብኩ ዝብል ጽሑፍ ዘሎ፣ እቲ ሓደ መንፈስ እምነት ካብ ዝህልወና፣ ንሕና ድማ ንኣምን፣ ስለዚ እውን ንዛረብ ኣሎና። ኣሜን። እምነት ኣሚንካ ምዝራብ እዩ። እምነት ሱቕ ምባል ኣይኮነን። እምነት ነቲ ቃል ኣሚንካዮ ዘለኻ ክትዛረበሉ ኣለካ። ሓደ ሰብ ከዓ ማርቆስ ምዕራፍ 11፣ 22፣ 23 የንብበለይ። ሃሌሉያ። ራባሻካታ ራቦሻራላባስ። የሱስ ድማ መለሰ በሎም እውን፣ ብኣምላኽ እመኑ። ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእኻ ናብ ባሕሪ ጥሓል እንተበሎ፣ ንኡ ከም ዝኾነሉ ብሓቂ እብለኩም ኣለኹ። ኣሜን። እስከ ድገማ። የሱስ ድማ መለሰ በሎም እውን፣ ብኣምላኽ እመኑ። ዝኾነ ይኹን እቲ ዝበሎ ከም ዝኸውን ዝኣምን እምበር ብልቡ ዘይወላወል፣ ነዚ ኸረን ተንሲእኻ ናብ ባሕሪ ጥሓል እንተበሎ፣ ንኡ ከም ዝኾነሉ ብሓቂ እብለኩም ኣለኹ። ኣሜን። እንተበሎ፣ ነቲ ኸረን እንተተዛረቦ፣ ነቲ ኸረን እንተተዛረቦ እዩ ዝብል ዘሎ። ነቲ ሽግርካ እንተተዛረብካዮ፣ ነቲ ኩነታትካ እንተተዛረብካዮ፣ ነቲ ኣብ ቅድሜኻ ዘሎ እንተተዛረብካዮ፣ እንተበልካዮ፣ ተለዓል እንተበልካዮ፣ ተለዓል እንተበልካዮ፣ እንተተዛረብካ፣ ኣሚንካ እንተተዛረብካ፣ ነቲ ኸረንካ ኣሚንካ እንተተዛረብካ፣ ኣብቲኣ ጽሑፉ እንታይ ትብል ነይራ? እንተተዛረብካ፣ ኣሚነ እዛረብ ኣለኹ፣ ኣሚነ እዛረብ ኣለኹ። በቲ ሓደ ወገን ናይ እምነት መንፈስ ኣለና። ስለዚ ኣሚንና ንዛረብ ኣለና ኢሉ። ሃሌሉያ። ድሓር እቲ እምነትና እንታይ ኢሉ ጳውሎስ? እቲ እምነትናሲ ናይዚ ምድሪ ጥራይ ኣይኮነን፣ ኣብዚ ምድሪ ጥራይ ኣይኮነን ብዓወት ክንመላለስ። ምኽንያቱ ዕብራውያን 11 ዕዉታት ኢልዎም ኣሎ። ኣብዚ ምድሪ እዚ ጥራይ ኣይኮንና ንሕና ዕዉታት ክንከውን። ሃሌሉያ። ኣብዚ ምድሪ እዚ ጥራይ ኣይኮንናን ንሰይጣን ክነንቀጥቅጦ። ኣብዚ ምድሪ እዚ ጥራይ ኣይኮንናን በረኸትና ክንሓፍስ። ሃሌሉያ። ክንመውት ንኽእል ኢና፣ ምስ ሞትና እውን መቓብርና ክኽፈት እዩ። እስከ መቓብርካ ክፈት ይበሎ። ኣይትሞቱን ኢኹም፣ ኣጆኹም፣ ገና እዩ። ክብሪ ኣምላኽ ክትነግሩ ኢኹም፣ ዝመውት የለን። ስለዚ እንተ ሞትና እውን መቓብርና ክኽፈት እዩ። ስለዚ እንተ ሞትካ ተስፋኻሲ ኣብዚ ኣይኮነን። እንድሕር ሞይትካ እውን መቓብርካ ክኽፈት እዩ። እንድሕር ሞይትኩ እውን መቓብር ክኽፈት እዩ በሎ። ሃሌሉያ። እንድሕር ሞይተ እውን መቓብረይ ክኽፈት እዩ እስከ በሎ። ሃሌሉያ። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ስለዚ እንታይ ደኣ ፈሪሕኩም? ብህይወት ክነብር እየ ኣይክመውትን እየ፣ ክብሪ ኣምላኽ ክነግር እየ ዝብል ጽሑፍ ኣሎ። ንዓ በልዋ ደሓን ግደፎ። ንዓ በልዋ፣ ብህይወት ክነብር እየ በል ደሓን። ብህይወት ክነብር እየ። ክብሪ ኣምላኽ ክነግር እየ። ክብሪ ኣምላኽ ክነግር እየ። ኣይክመውትን እየ። ስለዚ እቲ ዘገድስ ዘሎ ምዝራብ እዩ። ኣሚንካ ምዝራብ እዩ። ሃሌሉያ። ስለዚ ኣሚንካ ቃል ምውጻእ እዩ። ስለዚ እግዚኣብሔር ዝተመስገነ ይኹን። ኣብዛ ናይ ጎይታና የሱስ ክርስቶስ ዝበላ ቃል እንድሕር ርኢናዮ ኮይና ኸዓ እንታይ ኢሉ? ነቲ ኸረን፣ ነቲ ኸረን፣ ነቲ ጎቦ፣ ነቲ ጎቦ፣ ኣታ ጎቦ ተለዓል ይብሎ። ተላዒሉ ናብ ባሕሪ ይኸይድ ኢልዎ ኣሎ። ስለዚ እግዚኣብሔር ዝተመስገነ። 2026 ሃሌሉያ። ብእምነት ሃሌሉያ። ነቲ ክንወርሶ ደሊና ዘለና ሃሌሉያ ክንዛረቦ ኢና። ኩላህና ሓፍ ንበል። ሓፍ ንበል። ሃሌሉያ። ሓፍ ንበል። ናይ እምነት ሃሌሉያ። ኣብ ህይወትና ዘሎ ሽግር፣ ኣብ ኩነታትና ዘሎ ሽግር፣ ኖ ሕጂ እውን ጸሊናዮ ዘሎና ነገራት ሃሌሉያ ክንዛረቦ ኢና። ሃሌሉያ። ክንዛረቦ ኢና። እስከ ከምዚ ግበርዎ። ኣታ ኸረን እስከ በልዎ። ኣታ ኸረን በልዎ። ተለዓል ካብ ቅድመይ በልዎ። ናብ ባሕሪ እቶ በልዎ። ኣታ ኸረን ተለዓል በልዎ። ተለዓል በልዎ። ናብ ባሕሪ እቶ በልዎ። ሃሌሉያ። ኣብ ውሽጥኹም ዘሎ ከምኡ እንዳበልና ንጸሊ ሓደ 5 ደቂቕ። በኢየሱስ ከረነይ ተለዓል በልዎ። ከረነይ ተለዓል በልዎ። ኣብ ውሽጠይ ዘለኻ ከረን፣ ኣብ ቤተይ ዘለኻ ከረን፣ ተጨንቐለይ ዘለኻ ከረን፣ ኣብ ቅድመይ ዝተገተርካ ከረን ተለዓል በልዎ። ሃሌሉያ። You are a mountain. You are a mountain. I command you. I command you. ንስኻ ከረን ኢኻ፣ ይእዝዘካ ኣለኹ፣ ተለዓል በልዎ። ሃሌሉያ። ኣብ ውሽጥኹም፣ ሃሌሉያ፣ ኣብ ቤትኩም ዘሎ ከረን ዝኾነኩም፣ ነገራትኩም ዝሓዘ፣ ጉዳይኩም ዝሓዘ፣ ብእምነት ናይ እምነት ኣዋጅ ኣውጁ ሎመዓልቲ። ሃሌሉያ። ደሓር መዓልቲ ምስክርነት ክኸውን እዩ። ሃሌሉያ። ዝኣመነ ከረኑ ተላዒሉ፣ ኣብ 2027 እቲ ከረና ዝነበረ ተላዒሉ ዝብል ምስክርነት ክንሰምዕ ኢና። ኣብ ቅድመይ ተገቲሩ ዝነበረ ከረን ተላዒሉ በልዎ። ኣታ ከረን ተለዓል በልዎ። ሃሌሉያ። ኣታ ከረን ተለዓል። ቃል እዩ፣ ቃል እዩ። ተዛረቦ፣ ተዛረቦ፣ ንዛረቦ፣ ንዛረቦ። ኣብ ውሽጥኹም ዘሎ፣ ኣብ ቤትኩም ዘሎ፣ ኣብ ኩነታትኩም ዘሎ፣ ኣብ ሓዳርና ዘሎ፣ ኣብ ደቅና ዘሎ፣ ኣብ መጻኢና ዘሎ፣ ኣብ ስድራ ቤትና ዘሎ፣ ኣታ ከረን ተለዓል፣ ኣታ ጎቦ። እዚ ከረን እዚ ኣይፈልጥን። ሽግር ክኸውን ይኽእል፣ ኩነታት ክኸውን ይኽእል፣ ነገራት ክኸውን ይኽእል፣ ዘጨንቐልካ ዘሎ ክኸውን ይኽእል፣ ዝርብሸካ ክኸውን ይኽእል፣ ጸላኢ ክኸውን ይኽእል፣ ተስፋ ዘቑረጸካ ነገር ክኸውን ይኽእል፣ ሒዙካ ዓቢጥካ ዘሎ ክኸውን ይኽእል። ተለዓል በልዎ በኢየሱስ ክርስቶስ። ተለዓል በልዎ በኢየሱስ ክርስቶስ። ተለዓል በልዎ በኢየሱስ ክርስቶስ ስም። ኣታ ጎቦ ተለዓል በልዎ። ሃሌሉያ። ካብ ስድራይ ተለዓል በልዎ። ካብ ቤተይ ተለዓል በልዎ። ካብ ህይወተይ ተለዓል በልዎ። ካብ ኣገልግሎተይ ተለዓል። ተዛረቦ እኳ ኢሉ ጎይታ። ተዛረቦ። ነገርካ ሒዝካዮ ምጉዓዝ ኣይኮን። ተዛረቦ እኳ እዩ ዝብለካ ዘሎ። ተዛረቦ ነቲ ሽግርካ። ተዛረቦ ነቲ ኩነታትካ። ተዛረቦ ነቲ ከረን። ተዛረቦ። ሃሌሉያ። ተዛረቦ ነቲ ቁስልኻ። ተዛረቦ ነቲ ስምብራትካ። ተዛረቦ ነቲ ጓይኻ። ተዛረቦ ነቲ ሓዘንካ። ተዛረቦ ንድሕሪት ዝጎትት። ተዛረቦ፣ ተዛረቦ በኢየሱስ ስም። ኢየሱስ። ከረነይ ተለዓል በሎ። You are a mountain. I command you በሎ። ሃሌሉያ። ይእዘካ ኣለኹ ኣታ ጎቦ። ይእዘካ ኣለኹ ኣታ ጎቦ። ሓፈሻዊ እኮ። ጎይታ ዝበሎ ቃል እኮ እዩ። ይእዘካ ኣለኹ ኣታ ጎቦ። ኣብ ህይወተይ ዘለኻ ጎቦ፣ ኣብ ስድራይ ዘለኻ ጎቦ፣ ኣብ ኣገልግሎተይ ዘለኻ ጎቦ፣ ኣብ መጻኢየይ ዘለኻ ጎቦ፣ ኣብ ቸርቸይ ዘለኻ ጎቦ፣ በኢየሱስ ስም እእዘካ ኣለኹ። ተለዓል በልዎ፣ ተለዓል በልዎ፣ ተለዓል በልዎ በኢየሱስ። ተለዓል በልዎ። ሃሌሉያ። ክለዓለልኩም ተደሊኹም ተለዓል በልዎ። ተዛረቡ። ሃሌሉያ። ተዛረቡ። ሃሌሉያ። ሃሌሉያ። ኮፍ በሉ፣ ኮፍ በሉ። እግዚኣብሔር ዝተመስገነ ይኹን። እንታይ ኢሉ ጎይታ? ነቲ ከረን ተዛረቦ። ነቲ ከረን፣ ከረን ማለት ሽግር ማለት እዩ። ኣብ ልዕሌኻ፣ ኣብ ቅድሜኻ ዝተደኮነ፣ ቅድሜኻ ኣይትሓልፍን ኢኻ ዝብል ቃል ኣምላኽ ኣይሓልፍን እዩ። እቲ ዝበሎ እኮ፣ እቲ ኣምላኽ ዝበሎ ከም ዝኸውን ክብል ጸኒሑ። እቲ ኣምላኽ ከም ዝበሎ፣ እቲ ቃል ከም ዝበሎ ከም ዝኸውን ዝኣምን እኳ እዩ ዝብል ጸኒሑ። እቲ ካብ እግዚኣብሔር ተነግረ ቃል ክፍጸም እሞ፣ እታ ዝኣመነት ብርኽቲ እያ ኢሉ። ዝኣምን ጥራይ እዩ፣ ሃሌሉያ፣ ነገራቱ ጥሒሱ ዝሓልፍ። ዝኣምን ጥራይ እዩ ሰይሩ ዝወጽእ፣ ሃሌሉያ። ኣነ እዚ ዓመት ዝወሰድክዎ ቃል ሓደ ቃል ኣለኒ። እሱ ኸዓ እንታይ እዩ? ሚልክያስ ምዕራፍ 13 ጥቕሲ 2 ዘሎ ከምዚ ይብል፣ እቲ ጠሓሲ ቅድሜኻ ወፂኡ ኣሎ ይብል። ሃሌሉያ። ንስኻ ኸዓ ጥሒስካ ውፃእ ይብል። እግዚኣብሔር ካብ ልዕሌኻ ይብል። ሃሌሉያ። እቲ ጠሓሲ እኮ ኢየሱስ እኮ ኣብ መስቀል እኮ ወዲእዎ እኳ እዩ። ስለዚ ኣነ ክወፅእ ጥራይ ዘለኒ ኣሚነ፣ ክኸይድ ጥራይ ዘለኒ ንቕድሚት። እግዚኣብሔር ካብ ምሳይ። ጎይታ ይባርኩም። እዚ ዓመት እዚ ብቃል ኣምላኽ ውፁ። ቃል ኣምላኽ ኣንብቡ ኢኹም። ብብዝሒ ቃል ኣምላኽ እንድሕር ኣንቢብና፣ ብፍላይ ድማ መጽሓፍ ቅዱስና ሸለል ኣይንበሎ። መጽሓፍ ቅዱስና፣ ሃሌሉያ፣ ካብ ዘፍጥረት ክሳዕ ራእይ ዮሃንስ ኣብዚ ዓመት እዚ ክነንብቦ ከም ዘለና፣ ክንውድኦ እውን ከም ዘለና፣ ምውዳእ ጥራይ ዘይኮነ ክነሰላስሎ ከም ዘለና፣ ምስልሳል ጥራይ ዘይኮነ ኣብ ህይወትና ክንእውጆ ከም ዘለና። ስለዚ እቲ ቃል እንድሕር ተዛሪብካ፣ ነቲ ቃል ተዛሪብካ እንድሕር፣ ነቲ ቃል እንድሕር ኣውጅካዮ፣ በቲ ቃል ጌርካ ኸዓ ንጉዳይካ እንድሕር ተዛሪብካዮ፣ እንታይ ይኸውን? ኣብ ውሽጥኻ ዘሎ እምነት ክሰርሕ ይጅምር። ጎይታ ይባርኩም። ስለዚ ኣብዚ ዓመት እዚ ነቲ ጥቓኹም ዘሎ እስከ መጽሓፍ ቅዱስ ወዳእያ እስከ በልዎ። ስኢልካ ትኹብ ትኹብ ኣይተብላ በልዎ። ሕራይ፣ እግዚኣብሔር ዝተመስገነ ይኹን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እታ ካልኣይቲ ድማ እንታይ ኢልዎ ኣሎ? ሓይሊ ኢልዎ ኣሎ። እታ ካልኣይቲ፣ እዚ ዓመት እዚ 2026 ሓይሊ የድልየና ኣሎ። እሱ ኸዓ እንታይ እዩ? ሓይሊ ናይ መንፈስ ቅዱስ ማለት እዩ። ዳይናሞስ ኢልዎ ኣሎ ካልእ ጽሑፍ። ዲናሞ፣ ካብ ዲናሞ ከምዚ ሓይሊ ማለት እዩ። ንኣብነት ሓይሊ ሕጂ፣ ንኣብነት እዚ ኤሌክትሪክ ትሪእዎ ኣለኹም፣ ናይ ባዕሉ ትራንስፎር ኣለዎ። ሓይሊ ስለ ዘለዎ እዩ ንዓና ብርሃን ዘብርሃልና ዘሎ። ካብ እግዚኣብሔር ዝመጽእ ሓይሊ፣ ካብ ላዕሊ ዝመጽእ ሓይሊ፣ ንሱ ኸዓ መንፈስ ቅዱስ እዩ። መንፈስ ቅዱስ፣ ሃሌሉያ፣ ኣብዚ ዓመት እዚ ከም ብሓድሽ ምምላእ የድልየና ኣሎ። ሓይሊ ናይ መንፈስ ቅዱስ የድልየና። ሓፍትና እንታይ ክትብል ጸኒሓ? ኣንቲ ወይ ጎይታ ባርካ ተጸልየና ከላ ሓዊ ይነድድ ነይረ። ሓዊ ይኹን ኣብዚ ሕብረት፣ ሓዊ ይኹን ኣብ ልዕሌና፣ እሳት ይኹን ይብል ነይሩ፣ ትብል ነይራ። ሃሌሉያ። ኣብቲ ናይ ዘሌዋውያን ምዕራፍ 6 ጥቕሲ 12 ዘሎ ኸዓ እንታይ ኢልዎም? ወትሩ እቲ ሓዊ ይንደድ፣ ወትሩ እቲ ሓዊ ኣይጥፋእ ኢልዎም። እንሆ እንታይ ኢልዎ? እቲ መስዋእቲ ምስጋናን ስብሕን ኣቐምጠሉ ኢልዎ። እቲ ዕንጨይቲ ኸዓ ወስኸሉ፣ ወትሩ እቲ ሓዊ ኣይጥፋእ ኢሉ። ባዕልኻ ክትብርትዕ ኣይትኽእልን ኢኻ እስከ በልዎ ንጥቓኹም ዘሎ። ባዕልኻ ክትብርትዕ ኣይትኽእልን ኢኻ እስከ በልዎ። ሃሌሉያ። ሃሌሉያ። ግብረ ሃዋርያት ምዕራፍ 1 ጥቕሲ 8 የንብበለይ። ሓደ ኸዓ፣ ክብሪ ንኣምላኽ፣ ቀዳማይ ተስሎንቄ ምዕራፍ 1 ጥቕሲ 5 የንብበለይ። መንፈስ ቅዱስ ናባኻትኩም ምስ ዝወርድ ግና ሓይሊ ክትቅበሉ ኣብ የሩሳሌምን ኣብ ኩላ ይሁዳን ኣብ ሰማርያን ክሳዕ ወሰን ምድሪ ምስክር ክትኮኑኒ ኢኹም። ሕራይ እግዚኣብሔር ዝተመስገነ ይኹን። ቀዳማይ ተስሎንቄ ምዕራፍ 1 ጥቕሲ 5 ሓደ ሰብ የንብበለይ። ረኸባ የለን? ሕራይ። ኣባኻትኩምን ምእንታኹምን ከመይ ከም ዝነበርና፣ ከምቲ እትፈልጥዎ፣ እቲ ወንጌልና እውን ብሓይልን ብመንፈስ ቅዱስን ብብዙሕ ምርዳእን ከኣ እዩ እምበር፣ ብቓል ጥራይ ኣይመጸኩምን። የስ። ኣሜን። ናባኻትኩም ክመጽእ ከለና፣ እቲ ወንጌልና እንታይ ነይሩ ኢልዎ? ብምርዳእ፣ ብሓይልን ብመንፈስ ቅዱስን። ሎሚ ኣብዚ ከተማ ወንጌል ክንሰብኽ እንከለና፣ ከም ብሓድሽ መንፈስ ቅዱስ ክንምላእ ኣለና። ኣሎ መንፈስ ቅዱስ ምሳና። ናይ ትማሊ መንፈስ ቅዱስ ሕጂ ሓድሽ ዘድልየካ ዘሎ። ምኽንያቱ ሃዋርያ እንድሕር ሪእኩሞ ብምሉኦም ኣብ ብዙሕ ቦታታት እዮም ተመሊኦም። ነቲ ንሽዑ ዝኸውን ዕዮ፣ ነቲ ሽዑ ዝኸውን ነገራት እግዚኣብሔር ሓይሊ ሽዑ እዩ ዝበካ። ስለዚ መንፈስ እግዚኣብሔር ክትምላእ፣ ሃሌሉያ፣ መንፈስ ቅዱስ ኣብ ልዕሌና ክወርድ፣ መንፈስ ቅዱስ፣ ሃሌሉያ፣ ኣብ ቤትና ክወርድ፣ ኣብ ደቅና ክወርድ፣ ዘገርም ክብሪ፣ ዘይተጸበናዮ ክብሪ ክኸውን። ሃሌሉያ። ስለዚ ኣብዚ እንታይ እዩ ዘረዳእና ዘሎ? ንሕና ናባኹም ክመጽእ ከለና ብሓይሊ መንፈስ ቅዱስ ኢልዎ። በቃ እስከ ምስ ኣብ ንጥቓኹም ዘሎ ጉዕዞኻ ብሓይሊ መንፈስ ቅዱስ ይበሎ። ሃሌሉያ። ወንጌል ብሓይሊ መንፈስ ቅዱስ ይበሎ። ሃሌሉያ። ብዘይ መንፈስ ቅዱስ ሓንቲ ክትገብር ኣይትኽእልን ኢኻ በሎ እስከ። ሃሌሉያ። ስለዚ እንታይ ክብለና ጸኒሑ? ሃሌሉያ። ብቓል ኣምላኽ ጥራይ ኣይኮናን መጺናኩም። ቃል ኣምላኽ ናይ ቴዎሎጂ ምሁራት ብምሉእ ፈቲቶም ዝኾነ ሰብ ኪድ ቴዎሎጂ ዝተምሃረ ሰብ እንድሕር ርኢኻ ንስኻ ገለ ገለ ተልካ ልዕሌኻ ጥቕሲ ገይሩ ዱብ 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 የብለካ። ስለዚ እግዚኣብሔር ዝተመስገነ ይኹን። እቲ ጉዕዞና ብሓይሊ መንፈስ ቅዱስ እዩ። ሃሌሉያ። እስከ ከምዚ በሉ፣ ወመንፈስ ቅዱስ እስከ በልዎ። ወመንፈስ ቅዱስ በሉ። ሃሌሉያ። ደምካ ንጸገልና በልዎ። ደምካ ንጸገልና በልዎ። በሉ፣ ባንታይ ትደኽሙ ኣለኹም? ደምካ ንጸገልና በልዎ። ሃሌሉያ። ደምካ ንጸገልና በልዎ። ሃሌሉያ። ደም የሱስ ንጸገልና እስከ በልዎ። ሃሌሉያ። ደም የሱስ ክርስቶስ ንጸገልና በልዎ። ሃሌሉያ። ተጠቐመልና በልዎ። ሃሌሉያ። ተጠቐመልና በልዎ። ሃሌሉያ። ምልኣና መንፈስ ቅዱስ። ሃሌሉያ። ምልኣና መንፈስ ቅዱስ። ሃሌሉያ። ተቋጻጸረና መንፈስ ቅዱስ። ሃሌሉያ። ተቋጻጸረና መንፈስ ቅዱስ። ሃሌሉያ። ሃሌሉያ። ሬባላባጃናባ ሳካታራቦሳ መንፈስ ቅዱስ ሃሌሉያ። እስኮ እናበልና ክልተ ደቂቕ ንጸሊ። እታ ሳልሰይቲ ገይረ ክውድእ። መንፈስ ቅዱስ እስከ በሎ። መንፈስ ቅዱስ በኢየሱስ ክርስቶስ ኣብ 2026 ሃሌሉያ ውጽኢታማ ዝገብረኒ ነገር ብዓወት ዘመላልሰኒ ሓይልኻ መንፈስካ ይምላኣኒ፣ መንፈስካ ይምላኣኒ፣ መንፈስ ቅዱስ ይምላኣኒ። ሃሌሉያ። እንድሕር ርኢኹሞ ኮንኩም ኣብ ወንጌል ግብረ ሃዋርያት ምዕራፍ 13 ጳውሎስ ነታ ደሴት ምስ ዞራ፣ ነቲ ኤልምያስ ዝበሃል ጠንቋሊ ምስ ረኸቦ፣ ሃሌሉያ፣ ምስ ረበሾ፣ መንፈስ ቅዱስ መልኦ ይብለና። ሽዑ ኣታ ክፉእ ወዲ ዲያብሎስ ዓይንኻ ክትዓውር ኢኻ ምስ በሎ፣ ሽዑ ሽዑ ግብ ዝበለ ጸልማት ወዲቑ። ናይ መንፈስ ቅዱስ ሓይሊ ተኣምራት ይገብር። ናይ መንፈስ ቅዱስ ሓይሊ ሎሚ በኢየሱስ ኣብ ቤትኩም ይምጻእ፣ ኣብዚ ሕብረት ይምጻእ። እስከ ሰለስተ ግዜ ናይ መንፈስ ቅዱስ ሓይሊ የድልየና ኣሎ በሎ ንጎይታ። ናይ መንፈስ ቅዱስ ሓይሊ የድልየና ኣሎ ኣብዚ ሕብረትና በሎ። ናይ መንፈስ ቅዱስ ሓይሊ የድልየኒ ኣሎ በሎ በኢየሱስ ክርስቶስ ሽም። ጎይታ በኢየሱስ ክርስቶስ መንፈስካ ኣብ ልዕለይ ይፍሰስ በሎ። ሃሌሉያ። ተጠቐመለይ በልዎ እስከ። ሃሌሉያ። ክጥቀመልኩም ኣይደልን፣ ተጠቐመለይ በልዎ። ሃሌሉያ። ተጠቐመልና ነዚ ቤተ ክርስቲያን። ሃሌሉያ። ንወንጌል ተጠቐመልና። ሃሌሉያ። ንወንጌል ተጠቐመልና፣ ነዚ ሃገር ተጠቐመልና። ሃሌሉያ። ናይ እግዚኣብሔር መንፈስ ተጠቐመልና። ናይ እግዚኣብሔር መንፈስ ኣብ ልዕሌና ይፍሰስ። ሃሌሉያ። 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 ኣብቲ ናይ ሳልሳይ ነጥቢ፣ ሕጂ ጥቕሲ ኣየንብብ እየ፣ ኩሉ ከዛረብ። ኣብ ሳልሳይ ነጥቢ ግዜ ስለ ዝኸደ ስለ ዘሎ፣ ኣብቲ ናይ ሳልሳይ ነጥቢ ፍረ ኣብዚ ዓመት፣ ሃሌሉያ፣ 2026 ምስ እንዳተሳገርና ከለና ነቲ ፍረና ክንሓፍሶ፣ ነቲ ፍረና ክንሓፍሶ፣ ብፍረ ክንመላለስ፣ ፍረ ክንርኢ። ሃሌሉያ። ፍረ ክንርኢ። ሃሌሉያ። ኣብዚ ቃል እዚ ኣብ ቲቶስ እንታይ ኢልዎ ኣሎ? ኣብ ቲቶስ ከምዚ ኢልዎ ኣሎ። ሃሌሉያ። እቶም ናህና ዘበሉ ኢልዎ፣ ብሰናይ ግብሪ ክመሃሩ ምእንታን ኢልዎ። ሃሌሉያ። ብዘይ ፍረ ከይኮኑ ንሰናይ ግብሪ ይመሃሩ ኢሉ። ብፍረ መታን ክመላለሱ ንሰናይ ግብሪ ይመሃሩ ኢልዎ። ስለዚ እንታይ እዩ? ብዘይ ፍረ ምምልላስ ከኣ ኣሎ። ብዘይ ፍረ ምምልላስ ኣሎ። ሃሌሉያ። ኣብ ሕጂ ጥቕስታት ጥራይ ባዕለይ ከሎ ከብል፣ ኣብ ቆሮንጦስ፣ ሶሪ፣ ቆሮንጦስ ከኣ ኢለ፣ ወንጌል ማቴዎስ ምዕራፍ 13 ካብ 1 ክሳዕ 8 ከኣ እቲ ዘራኢ ክዘርእ ምስ ወፈረ ኢልዎ። እቲ ዘርኢ ገሊኡ ኣብ ምንታይ ወደቐ? ኣብ እምኒ ወደቐ፣ ገሊኡ ከውሒ፣ ገሊኡ ኣብ ሓመድ ዘይብሉ ገለ ወደቐ፣ ገሊኡ ካብ ዕሾኽ ወደቐ፣ እቲ ዕሾኽ ከኣ ሓነቖ ይብለና። ሃሌሉያ። ገሊኡ ካብ ጽቡቕ ምድሪ ወደቐ፣ ገሊኡ 60፣ 100 ፈረየ ይብለና። ሃሌሉያ። ስለዚ እግዚኣብሔር ዝተመስገነ ይኹን። ሃሌሉያ። ኣብ ሓደ ሰብ የንብበለይ እስኮ፣ ወንጌል ዮሃንስ ምዕራፍ 15 ጥቕሲ 2፣ በዚኣ ክውድእ። ሃሌሉያ። ወንጌል ዮሃንስ ምዕራፍ 15 ጥቕሲ 2። ሻራባ ሳካታ ራባዳ ሬፓላባ ሻካራ። ነቲ ኣባይ ዘሎ ፍረ ዘይፈሪ ዘበለ ኩሉ ጨንፈር የርሕቖ፣ ነቲ ፍረ ዘፍሪ ዘበለ ጨንፈር ግና ኣዝዩ ምእንቲ ክፈሪ የጽርዮ። ኣሜን፣ ሃሌሉያ። ስለዚ ንኸይንፈሪ ዝሕዘና ነገራት ኣለዉ። ንኸይትፈሪ ዝሕዘካ ነገራት ኣሎ። ስለዚ ክትፈሪ ኢኻ። እምነት እንድሕር ኣሎ፣ መንፈስ ቅዱስ እንድሕር ኣሎ፣ ግን ኣብ ህይወትና ንኸይንፈሪ ዝሕዙና ነገራት ኣሎ። ውጽኢታማ ከይንኸውን፣ ዕዉታት ከይንኸውን፣ ፍሬና እነሆ ከይዓቢ፣ ከይበቁል ዝሕዙ ነገራት ኣለዉ። ኣብቲ ናይ ማቴዎስ ጠቒስዎ ኣሎ። እቲ ኣብ ዕሾኽ ተወዲቑ ዘሎ ብኹነታት፣ ብነገራት፣ ብሓልዮት ሓዳር፣ ብገለገለ እቲ ሰብ ይተሓዝ እሞ ከይፈረየ ሱቕ ይብል እዩ። ስለዚ እግዚኣብሔር ተመስገን ይኹን። ኣብ ሃሌሉያ፣ ኣብዚ ናይ ዮሃንስ ከኣ እንታይ ዝብል ዘሎ? ነቲ ፍረ ዝፈሪ ዘበለ ከጽርዮ እየ ዝብል ዘሎ። ሃሌሉያ። እንታይ ክገብሮ እየ? ከጽርዮ እየ። ሃሌሉያ። ንሕና ልክዕ ከም ኣታኽልቲ ወይኒ ኢና ንምሰል። ሃሌሉያ። ስለዚ እንታይ ክገብሮ እየ? ክጽልጽሎ እየ። ንዕኡ ኣይኮነን ክጽልጽሎ እየ ዝብል ዘሎ። ነቲ ዘይፈሪ ኣብ ህይወትካ ዘሎ ተስፋ ምቑራጽ፣ ዘይምእማን፣ ክፉእ ባህሪ፣ ሕልና ዘይብሉ ህይወት፣ ዘመን፣ ስቕ ኢሉ ዘመንካ ዝበልዕ፣ ህይወትካ ዝበልዕ፣ ብሽም የሱስ ኣጋንንታዊ ኣሰራርሓ፣ ዝኾነ ዓይነት ናይ ባህሪ ጉዳይ፣ ዝኾነ ዓይነት ኣብ ህይወት ሕልኽልኽ ዝብል፣ ንድሕሪት ዝጎትት፣ እንታይ ኢሉ ጎይታ? ከጽርዮ እዩ። ከጽርዮ እዩ በኢየሱስ ክርስቶስ። ንሕና ግን ክጸሪ፣ እቲ ንሕና ነጽርዮ፣ ነጽርዮ በኢየሱስ ክርስቶስ። ኣብዚ 2026 ብፍረ ክንመላለስ ኢና። ብፍረ ክንመላለስ ክንስና ግን ናብዚ ነገር ክንጥምተና፣ ክንፈሪ፣ ክንፈሪ እንተ ደኣ ኮይና ኣብ ህይወትና ክቑረጽ ዘለዎ ነገራት ኣሎ፣ ክጸሪ ነገር ኣሎ፣ ክጽልጸል ዘለዎ ነገራት ኣሎ። ሓንቲ ሓብቲ ሓደ ግዜ ምስክርነት ትምስክር ነይራ። ኣብ ገዛይ ዘሎ ገረብ ሰራሕተኛ ኣምጺኤ ነታ ገረብ ቁረጹለይ ኢለዮም፣ ትፈሪ እያ፣ ከምዚ ናይ ፍረ ዘለዋ ቁረጹለይ ምስ በልኮም፣ እቲኦም ሰራሕተኛታት ኣጸቢቖም ቁርጽርጽ ኣቢሎማ ቁሩብ ኣትሪፎማ ኢላ። ድሕሪኡ ግን እታ ፍረ ቦቒላ ድሕሪ 2 ዓመት መጀመርታ ርብዒ መሸማዕ እያ ትበና ነይራ ኢላ። ከምዚ ሮማን ነገር እዩ። ድሕሪኡ ከባቢ ኩንታል ገለ ድዩ ገለ ክትበና ጀሚራ። ስለዚ እግዚኣብሔር ይመስገን እቲ ውሑድ ፍረ ዘፍሪ ሒዝዎ ዘሎ ጉዳይካ፣ ጉዳየይ፣ ነገርና ኩሉ እንታይ ክኸውን እዩ? ክጽልጸል እዩ። ጎይታ ክጽልጽሎ እዩ። ንሕና እውን ክንጽልጽሎ ኣለና። ሃሌሉያ። ንሕና ከመይ ጌርና ኢና ንጽልጽሎ ትፈልጡ ዲኹም? ክንውስን ኣለና። ሃሌሉያ። እዚ ነገር እዚ ኣይደልዮን እየ። እዚ ነገር እዚ ካባይ ክርሕቕ ኣለዎ። ምሳይ ክቕጽል ኣይደልዮን እየ። ንድሕሪት ይጎተኒ ኣሎ። ከም ዘይፈሪ ይገብረኒ ኣሎ። ኣማሊቑ እኳ እዩ እዚ። ቁርጽ የብለካ፣ ሰዓት ከይድ ከለኻ ትርፍ የብለካ፣ ትርፍ፣ ኣትርፍ፣ ኣትርፍ እናበለካ ኸይዱ። ስለዚ በኢየሱስ ናይ ኣማሌቅ መንፈስ ካብ ህይወትና ይቆረጽ። ዘድክም ማለት እዩ። ፍረ ከይንፈሪ ዝገብር። ስለዚ ኣሎ ከምዚ ዓይነት ነገራት ሃልዮ። መንፈስ ቅዱስ ሓደ ሓደ ግዜ ዝዛረበና እዩ። እዚ ኣርሕቆ፣ እዚ ኣርሕቆ፣ እዚ ኣርሕቕዮ፣ እዚ እለዮ ይብል እዩ። ክንሰምዖ ኣለና፣ ክንእዘዞ ኣለና። ብሓቂ መንፈስ ቅዱስ ይዛረብ እዩ። ብዙሕ ግዜ ንዓይ ተዛሪብኒ። ከምዚ፣ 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 ከምዚ ይብል። ቀልጢፈ ትምህርቲ ክብል ጎይታ ርድኣና፣ ኣነ እዚ ኣይክእሎን እዩ። ኣይክእሎን እዩ ምባል ከዓ ጽቡቕ እዩ። ስለዚ እግዚኣብሔር ዝተመስገን፣ ኩላና ሓፍ ንበል ንጸሊ። ሃሌሉያ፣ ሃሌሉያ፣ ሃሌሉያ።